ሰላም፣ ከመይ ጸኒሕኩም ክቡራትን ክቡራን ሰማዕትና? ንሎሚ ቀዳም ዘዳለናዮ ዜናታት ስፖርት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ዓመታዊ ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ዝካየድ ዘዋርቲ ዋንጫ ዞባ ማእከል ጽባሕ ሰንበት 22 መጋቢት ኣብ ጎደና ኣፍዓበት ከባቢ እንዳ ማርያም ቀጺሉ ክውዕል እዩ። በዚ መሰረት ተቐዳደምቲ ቀዳማይ ዲቪዥን 110 ኪሎ ሜተር፣ ደቂ ኣንስትዮ ካልኣይ ዲቪዥን ነፍሲ ወከፎም 80 ኪሎ ሜተር፣ ከምኡውን ተቐዳደምቲ ሳልሳይ ዲቪዥን ናይ 70 ኪሎ ሜተር ከካይዱ መደብ ተታሒዙሎም ኣሎ። ብሓፈሻ ውህሉል ግዜ ዝመርሑ ዘለዉ ተቐዳደምቲ ቀዳማይ ንያት ርእሶም ካብ ኤሪቴል ብ5 ሰዓትን 9 ደቂቕን 32 ካልኢትን ብዝኾነ ግዜ ክመርሕ ከሎ፣ ፊሊጶስ ክብረኣብ ሰምበል ብ6 ካልኢት፣ ፊሊሞን ነጋሲ ኣስቤኮ ብ9 ካልኢት ፍልልይ ይስዕቦም። ብጋንታ ቀዳመይቲ ሰምበል ብ15 ሰዓትን 29 ደቂቕን 21 ካልኢትን ብዝኾነ ግዜ ክትመርሕ ከላ፣ ኣስቤኮ ብክልተ ካልኢት፣ ጋንታ ኤሪቴል ከኣ ብኣርባዕተ ካልኢት ተፈልየን ይስዕባ። ካብ ደቂ ኣንስትዮ ብውህሉል ግዜ ዝመርሓ ዘለዋ ተቐዳደምቲ ደሴት ኪዳነ ካብ ጋላ ነፍሒ ብ4 ሰዓትን 10 ደቂቕን 47 ካልኢትን ብዝኾነ ግዜ ቀዳመይቲ ኮይና ክትመርሕ ከላ፣ ካልኣይቲ ሚለና ያፌት ካብ ሰራየር ሳዋ ብ11 ካልኢት ድሒራ፣ ሳልሰይቲ ብስራት ገብረመስቀል ካብ ጋላ ነፍሒ ብ12 ካልኢት ተፈልየን ይስዕባ። ብጋንታ ጋላ ነፍሒ ብ12 ሰዓትን 33 ደቂቕን 15 ካልኢትን ብዝኾነ ግዜ መሪሕነት ክትሕዝ ከላ፣ ጋንታ ዓራግ ብተመሳሳሊ ግዜ፣ ሰራየር ሳዋ ከኣ ብ10 ካልኢት ተፈላለየን ይስዕባ። ካብ ተቐዳደምቲ ካልኣይ ዲቪዥን ቀዳማይ ዳንኤል ሕደጎ ብ22 ነጥቢ፣ ካልኣይ ሄኖስ ተኽለ ብ17 ነጥቢ፣ ክልቲኦም ካብ ጋንታ ኣስቤኮ፣ ሳልሳይ ዩኤል ሃብተኣብ ብ13 ነጥቢ ካብ ጋንታ ኤሪቴል ብውህሉል ነጥቢ መሪሕነት ሒዞም ኣለዉ። ካብ ተቐዳደምቲ ሳልሳይ ዲቪዥን ብውህሉል ነጥቢ ዝመርሑ ዘለዉ ቀዳማይ ኣሮን ሃብተማርያም ካብ ጋንታ ጽንዓት ብ16 ነጥቢ፣ ካልኣይ ሜሮን ግርማይ ካብ ኣኽርያ ብ15 ነጥቢ፣ ሳልሳይ ሳሙኤል ዳዊት ካብ ጎዳይፍ ብ11 ነጥቢ ተመራሪሖም ይርከቡ። ተወሳኺ ሳልሳይ መድረኽ ዘዋሪት ዋንጫ ዞባ ማእከል ማውንቴን ባይክ እውን ሎሚ ቀዳም 21 መጋቢት ኣብ ከባቢ ኤክስፖ ሓምሻይ መደበር ፖሊስ ናይ ኩሎም ዲቪዥናት ኣብ ሰዓታት ቅድሚ ቀትሪ ውድድሮም ይካየዱ ኣለዉ። ፌደሬሽን ቅድድም ብሽክለታ ዞባ ማእከል ንኹሉ ኣፍቃሪ ስፖርት ኣብ መወዳደሪ ቦታ መጺኡ ብኣካል ክከታተሉ ናይ ግዜ ውድድር ስለ ዝኾነ ከኣ ብሓንሳብ ንዝኣተወት ጉጅለ ሓደ ዓይነት ግዜ ስለ ዝወሃቦም ተዓዘብቲ ኣብ ሓደ ቦታ ኮይኖም ክከታተልዎም ክሳብ ናይ መወዳእታ ተጻወትቲ ሕንጻጽ ዝረግጹ ክጽበዩን መልእኽቲ የመሓላልፍ። ተህሊት ኢሳቅ፣ ሳንዲያጎ ህዝባዊ ርክባት፣ ፌደሬሽን ቅድድም ብሽክለታ ዞባ ማእከል። ተወዳዳርነት ጋንታታት ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ሎሚ ዓመት ብተወዳዳርነቱ ፍሉይ ኮይኑ ኣሎ። ንኣሽቱ ጋንታታት ንዓበይቲ ጋንታታት ተደጋጋሚ ክዕወታለን ይረኣያ። ኣብ ዝሓለፈ ብተወዳዳርነታ ብዝለዓለ እትስራዕ ክለብ ደንደን ንኻልኣይ ግዜኣ ብኩባንያ ሰምበል ስዕረት ገጢምዋ። ደንደን 7 ኩባንያ ሰምበል 10 ነጥቢ ሒዘን ናብ ሜዳ ኣትየን። ኩባንያ ሰምበል ምስ ቀይሕ ባሕሪ ማዕረ ነጥቢ ሒዛ እያ ቀንያ። ብሰንበት ድማ ምዕዋት ቀይሕ ባሕሪ ፈሊጣ ዝኣተወት ሰምበል ትማሊ ኣንጻር ደንደን ንምዕዋት ደንደን ከኣ ተዓዊታ ማዕረ ሰምበል ንምስራዕን ጸወተአን ኣካይደን። በዚ ድማ ጸወታ ብኣግኡ ተፈራሕን ሓያልን ከም ዝኸውን እዩ ተገሚቱ። ጸወታ ካብ መጀመሪኡ ከሎ ብሓያል ተወዳዳርነት ፈሊሙ። ሰምበል ብዝለዓለ ተወዳዳርነት ብምርኣይ ንደንደን ክብድህዋ እዮም ተራእዮም። ሰምበል ድሕሪ ተደጋጋሚ ፈተነታት ምክያዳ መበል 31 ደቂቕ ብርሃነ መሓሪ ምስ ወዲ ጋንትኡ ሒዝዋ ዝወጸ ኩዕሶ ናብ ሸቶ ክትቅይራ ብምኽኣላ ኣብ ልዕሊ ደንደን ናይ 1-0 መሪሕነት ሓዘት። ጸወታ ደጊሙ ናብ ሓያል ቅልስ ኣትዩ። እንተኾነ ግን ንዕረፍቲ ብመሪሕነት ሰምበል 1-0 ኣምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ብሓያል ቅልስ ፈሊሙ። ደንደን ብተደጋጋሚ ፈተነታት ኣካይዳ እኳ እንተነበረ ተኸላኸልትን ሓላዊ ልዳት ሰምበልን ብዝግባእ እዮም ከምክንወን ተራእዮም። ኣጥቃዒ ደንደን ቢንያም ግርማይ ዝፈተነ ፈተነታት ድማ ሓላዊ ልዳት ሰምበል ከምክነን እዩ ተራእዩ። ብኸምዚ ከኣ ጸወታ ብዓወት ኩባንያ ሰምበል 1-0 ተዛዘመ። ደንደን ካልኣይ ግዜ ስዕረት ብንኣሽቱ ጋንታታት ገጢምዋ ኣሎ። ሰምበል ድማ በዚ ዓወት ተሓጊዛ ምስ ቀይሕ ባሕሪ ክትመዓራረ ክኢላ ኣላ። ኣቐዲመን ዝገጠማ ኣሊስ ምስ ገዛ ባንዳ እየን። ገዛ ባንዳ ጸወታ ምስ ተጀመረ ኣብ ሓምሻይ ደቂቕ ቢላል መሓመድ ጣህር ብዘመዝገባ ሸቶ 1-0 እያ ንዕረፍቲ መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣድሊስ ሄኖክ ሚካኤል ኣብ 73ን 75ን ደቂቕ ብዘመዝገበን ክልተ ሸቶታት ንጋንትኡ 2 ብ1 መሪሕነት ሓዝዋ። ኣብ 90 ደቂቕ ድማ ሳሙኤል ሃይሉ ሸቶ ብምምዝጋብ ኣድሊስ ንጸወታ 3 ብ1 ተዓዊታ ክትወጽእ ገይርዋ። ኣብቲ ዕለት ሳልሳይ ጸወታ ዘካየዳ ሰገን ኮንስትራክሽን ምስ ፓራዲዞ እየን ነይረን። ሰገን ኣብ 20 ደቂቕ ካብ ነጋ መሓሪ ብዝረኸበታ ሸቶ 1-0 ተዓዊታ ወጺኣ። ሓሙሽተ ግጥማት ኣሰላሲሉ ኣብ ዘሎ ግጥማት ሻምፒዮና ሱፐር ዲቪዥን ኤ ዞባ ማእከል ቀይሕ ባሕርን ሰምበልን ማዕረ ነጥቢ 13 ሒዘን ይርከባ። ቀይሕ ባሕሪ ብጸብለልታ ሸቶ በሊጻ ነዚ ሊግ ክትመርሖ ከላ፣ ሰምበል ካልኣይቲ፣ ኣድሊስ ብ9 ነጥቢ ሳልሰይቲ፣ ሰገን 9 ነጥቢ ራብዐይቲ፣ ደንደን ብ7፣ ኣልታሕሪር ብ6፣ ዕዳጋ ሓሙስ ብ6፣ ፓራዲዞ 5፣ ኣስመራ ቢራ 2፣ ገዛ ባንዳ ድማ ብዘይ ዝኾነ ነጥቢ ካብ ሳልሳይ ክሳብ 10ይ ተርታ ተሰሪዐን ኣለዋ። ግጥማት ሻምፒዮና ሱፐር ዲቪዥን ኤ ዞባ ማእከል ጽባሕ ሰንበት ቀይሕ ባሕሪ ምስ ፓራዲዞ፣ ኣድሊስ ምስ ኣልታሕሪር ካብ ሰዓት 2 ኣትሒዘን ግጥማተን ከሰላስላ እየን። ብዘይካዚ ብምኽንያት 8 መጋቢት ዝሰላሰል ዘሎ ናይ ደቂ ኣንስትዮ ውድድራት ተኻይዱ ነይሩ። ገጀረት ንሰምበል 2-0፣ ኢንሹራንስ ንበሪኽ 13-0፣ ደንደን ንጎዳይፍ 12-0 ብዝኾነ ውጽኢት ድማ ስዒረንአን። ለተብርሃን ወልደ ኣረጋይ፣ ህዝባዊ ርክባት ፌደሬሽን ኩዕሶ እግሪ ዞባ ማእከል። ፈደረሽን ኣትሌቲክስ ዞባ ማእከል ብመሰረት ዓመታዊ ካላንደር ንዞባ ማእከል ወኪሎም ኣብ ሃገራዊ ውድድር ትሕቲ ዕድመ ዝሳተፉ ኣትሌታት ንምፍላይ ብዕለት 17ን 18 መጋቢት ኣብ ስታዲየም ኣስመራ ናይ መምዘኒ ብቕዓት ውድድራት ኣትሌቲክስ ኣካይዱ። በዚ መሰረት ዝተረኸበ ውፅኢት ነዚ ዝስዕብ ይመስል። ኣብ 100 ሜትሮ ደቂ ኣንስትዮ ቀዳመይቲ ሄለን ጸጋይ ኣባሻወል፣ ካልኣይቲ ባሴባ ነጋ ጸጸራት፣ ሳልሰይቲ ኣፍራሕ ኣሕመድ ኣርባዕተ ኣስመራ ብምዃን ክዕወታ ከለዋ፣ ኣብ ተመሳሳሊ ርሕቀት ደቂ ተባዕትዮ ቀዳማይ ኣሚር ዑመር ኣባሻውል፣ ካልኣይ ሴም እስቅያስ ኣኽርያት፣ ሳልሳይ ሴም ሙሉጌታ ኣባሻውል ብምዃን ተዓዊቶም። ኣብ ውድድር 200 ሜትሮ ደቂ ኣንስትዮ ቀዳመይቲ ያኬም ዮሴፍ ጸጸራት፣ ካልኣይቲ ናርዶስ ኣረፈ ዕዳጋ ሓሙስ፣ ሳልሰይቲ ሄለን ጸጋይ ኣባሻውል። ኣብ ተመሳሳሊ ርሕቀት ደቂ ተባዕትዮ ድማ ቀዳማይ ዮሃንስ ክፍለ ማርያም ፓራዲዞ፣ ካልኣይ ኣሚር ዑመር ኣባሻውል፣ ሳልሳይ ሴም እስቅያስ ኣኽርያ ኮይኖም ተዓዊቶም። ኣብ ውድድር 400 ሜትሮ ደቂ ኣንስትዮ ቀዳመይቲ ዮዲት ፍጹም ዕዳጋ ሓሙስ፣ ካልኣይቲ ሊድያ ገብረ ሚካኤል ማይተመናይ፣ ሳልሰይቲ ሚካኤል ዕቑባይ ሰምበል። ኣብ ተመሳሳሊ ርሕቀት ደቂ ተባዕትዮ ድማ ቀዳማይ ሙሴ ዮናስ ጸጸራት፣ ካልኣይ ብስራት ፍሳሃየ ጎዳይፍ፣ ሳልሳይ ቴድሮስ በረኸት ኣባሻውል ብምዃን ውድድሮም ዛዚሞም። ኣብ ውድድር 800 ሜትሮ ደቂ ኣንስትዮ ቀዳመይቲ ዮዲት ፍጹም ዕዳጋ ሓሙስ፣ ካልኣይቲ ሊድያ ገብረ ሚካኤል ዕዳጋ ሓሙስ፣ ሳልሰይቲ ልደታ ኤፍሬም ፓራዲዞ። ኣብ ደቂ ተባዕትዮ ድማ ቀዳማይ ሙሴ ዮናስ ጸጸራት፣ ካልኣይ ቴድሮስ በረኸት ማእከል ከተማ፣ ሳልሳይ ሮቤል ዮሃንስ ገዛ ባንዳ ኮይኖም ተዓዊቶም። ኣብ ውድድር 1500 ሜትሮ ደቂ ኣንስትዮ ቀዳመይቲ ሰምሃር መኮነን ዕዳጋ ሓሙስ፣ ካልኣይቲ ኣድያም ይሕደጎ ዕዳጋ ሓሙስ፣ ሳልሰይቲ ልደታ ኤፍሬም ፓራዲዞ። ኣብ ደቂ ተባዕትዮ ቀዳማይ ዳዊት ሰዓረ ጸጸራት፣ ካልኣይ ቢንያም መብራህቱ ሰምበል፣ ሳልሳይ ሮቤል ኣማኑኤል መረብ ሰቲት። ኣብ ውድድር 3000 ሜትሮ ደቂ ኣንስትዮ ቀዳመይቲ ሰምሃር መኮነን ዕዳጋ ሓሙስ፣ ካልኣይቲ ኣድያም ይሕደጎ ዕዳጋ ሓሙስ፣ ሳልሰይቲ ዳናይት ገብረ እግዚኣብሔር ጎዳይፍ። ኣብ ናይ ደቂ ተባዕትዮ ድማ ቀዳማይ ዳዊት ሰዓረ ጸጸራት፣ ካልኣይ ቢንያም መብራህቱ ሰምበል፣ ሳልሳይ ኣሌክሳንደር ታየ መረብ ሰቲት ኮይኖም ተዓዊቶም። ብመሰረት ወፂኡ ዘሎ መምርሒ ኣብ ውድድራት 100 ሜትሮ፣ 200፣ 400፣ 800 ሜትሮን ካብ ቀዳማይ ክሳብ ሻዱሻይ፣ ኣብ 1500 ሜትሮን 3000 ሜትሮን ድማ ካብ ቀዳማይ ክሳብ 15 ኮይኖም ዝተዓወቱ፣ ከምኡውን ኣብ ሜዳ ተግባራት ተውህቦ ዘለዎም ኣትሌታት ኣብቲ ሃገራዊ ውድድር ተሳተፍቲ ክኾኑ እዮም። ቶተንሃምን ሊቨርፑልን ነቲ ተገዳስነት ኣሕዲረናሉ ዘለዋ ናይጀርያዊ ኣጥቃዒ ክለብ ሊለ ቪክቶር ኦሰሚነ ንምስግጋር ብክለቡ 94 ሚልዮን ፓውንድ ከም ዝተቐረበለን ቴን ስፖርት ኣፍሊጣ። እዚ ኣብ ዝሓለፈ ክራማት ናብዛ ክለብ ተጸንቢሩ ዘሎ ናይጀርያዊ በዘን ክለባት ልዑል ተገዳስነት እዩ ረኺቡ ዘሎ። ፈረንሳዊት ክለብ ፓሪስ ሴን ጀርሜን ኣብ ልዕሊ ኣርጀንቲናዊ ኣጥቃዒ ክለብ ጁቬንቱስ ፓውሎ ዲባላ ዳግማይ ተገዳስነት ከም ዘሕደረት ካልሽዮ መርካቶ ኣፍሊጣ። እዛ መራሒት ሊግ ዋን ዝኾነት ክለብ ኣብ ናይ ጥሪ መስርሕ ምስግጋር ነዚ ተጻዋታይ ንምፍራም ተበግሶ ወሲዳ እኳ እንተነበረት፣ ብክለብ ጁቬንቱስ ግን ተቐባልነት ክረክብ ኣይከኣለን። ኢጣልያዊት ክለብ ኢንተር ሚላን ኣብ ናይ ጥሪ መስርሕ ምስግጋር ነቶም ኣብታ ክለብ ውዕሎም ዘብቅዑ ተጻወትቲ ናይታ ጋንታ ብምሻጥ ክሳብ 133 ሚልዮን ኤሮ ክትረክብ መዲባ ከም ዘላ ካልሽዮ መርካቶ ኣፍሊጣ። በዚ ድማ ኣብታ ክለብ ውዕሎም ዘብቅዑ ከም በዓል ማውሮ ኢካርዲ፣ ኢቫን ፐርሲች፣ ጃኦ ማውሪዮ፣ ራጃ ኒያንጎላን ከምኡውን ቫልታኖ ራዛሮ ኣብ ናይ ጥሪ መስርሕ ምስግጋር ካብታ ክለብ ክሽየጡ ከም ዝኽእሉ እዛ መርበብ ሓበሬታ ኣፍሊጣ ኣላ። ባርሴሎና ኣብ ናይ ክራማት መስርሕ ምስግጋር ንኣጥቃዒ ኔይማር ካብ ፓሪስ ሴን ጀርሜን ከምኡውን ንላውቴሮ ማርቲነዝ ካብ ኢንተር ሚላን ከተፈርሞም ትፍትን ከም ዘላ ሙንዶ ዲፖርቲቮ ኣፍሊጣ። እዛ ናይ ካታሎናዊት ክለብ ኣብዚ ግዜ እዚ ብካሽ ክትከፍል ከጸግማ ስለ ዝኽእል ገለገለ ተጻወትቲ ናይታ ጋንታ ከም ቅያር ቀሪባቶም ከም ዘላ እያ እዛ መርበብ ሓበሬታ ኣፍሊጣ ዘላ። ከም ግምት ናይዛ ማዕከን ዜና ድማ ከም በዓል ኢቫን ራክቲች፣ ኣርቱሮ ቪዳል፣ ኦስማን ደምበለን ኣብዚ መስርሕ ክኣትዉ ከም ዝኽእሉ ይግለጽ ኣሎ። እንተኾነ ኢጣልያዊት ክለብ ኢንተር ሚላን ብመልክዕ ቅያር ተጻዋታይ ንኣጥቃዒኣ ላውቴሮ ማርቲነዝ ከም ዘይትሸጦ ብምፍላጣ ነዛ ካታሎናዊት ክለብ ከሸግራ ከም ዝኽእል ይግለጽ ኣሎ። ኣርሰናል ንኣጥቃዒ ጋቦናዊ ፒየር ኤምሪክ ኣውባሜያንግ ኣብታ ክለብ ንምጽናሕ ክሳብ ሕጂ ክትቃለስ እያ ጸኒሓ። እዚ ተጻዋታይ እውን እንተኾነ ኣብታ ክለብ ሕጉስ ከም ዘሎ እዩ ተዛሪቡ። እንተኾነ ግን እዚ ተጻዋታይ ምስታ ጋንታ ዘለዎ ውዕል ምንዋሕ ስለ ዝኣበየ ነዚ ኣብ ግምት ብምእታው እያ ትመስል እዛ ለንደናዊት ክለብ ነታ ኣብ ልዕሊኡ ልዑል ተገዳስነት ኣሕዲራ ንዘላ ስጳኛዊት ክለብ ባርሴሎና ዋጋ ናይቲ ተጻዋታይ 50 ሚልዮን ፓውንድ ምዃኑ ተፍልጣ ዘላ። ኣብ መስርሕ ናይዚ ጋቦናዊ ኣጥቃዒ ብጀካ ባርሴሎና፣ ፒኤስጂን ማንቸስተር ዩናይትድን ኣትየን ከም ዘለዋ እውን እዛ መርበብ ሓበሬታ ኣፍሊጣ ኣላ። ቦርሲያ ዶርትመንት ንቕልስ ናይቲ ኣብ ዓይኒ ዓበይቲ ክለባት ሊቨርፑል፣ ማንቸስተር ዩናይትድን ቸልሲን ኣትዩ ዝርከብ ኣከፋፋሊ በርሚንግሃም እንግሊዛዊ ወዲ 16 ዓመት ጁድ በሊንግሃም ትመርሖ ከም ዘላ ቢልድ ኣፍሊጣ። ዩናይትድ ነዚ ተጻዋታይ ንምፍራም 30 ሚልዮን ፓውንድ ቀሪባ ከም ዘላን ኣብ ሰሙን ድማ 100,000 ፓውንድ እናኸፈለት ናብ ሜዳ ኦልድ ትራፎርድ ክትጽንብሮ ትሓስብ ከም ዘላ እዩ ተፈሊጡ ዘሎ። ቸልሲ ነቲ ካብ ባርሴሎና ወፂኡ ብልቓሕ ምስ ባየር ሙኒክ ዝፃወት ዘሎ ብራዚላዊ ኣከፋፋሊ ፊሊፕ ኮቲኒዮ ንምፍራም ምስ ባርሴሎና ዝርርብ ከም ዝጀመረት ስፖርት ሓቢራ። ብዘይካዚ ማንቸስተር ዩናይትድ እውን ኣብዚ መስርሕ ኣትያ ከም ዘላ ሙንዶ ዲፖርቲቮ ሓቢራ ኣላ። ኢንተር ሚላን ነቲ ኣብ ናይ ጥሪ መስርሕ ምስግጋር ተፃወቲ ካብ ማንቸስተር ዩናይትድ ዘምፃእቶ እንግሊዛዊ ወዲ 34 ዓመት ተኸላኻሊ ኣሽሊ ያንግ ኣብቲ ክለብ መሳጢ ምንቅስቓስ ድሕሪ ምርኣዩ ንተወሳኺ ሓደ ዓመት ኣብቲ ክለብ ዘጽንሖ ውዕል ክትቀርበሉ ከም ዝደለየት ጋዜጣ ዴሎ ስፖርት ኣፍሊጣ። ክለባት ማንቸስተር ሲቲ፣ ጁቬንቱስ፣ ፓሪስ ሴን ጀርሜን ንኣከፋፋሊ ሊዮን ወዲ 21 ዓመት ሆሴም ኣዋር ንምፍራም ተገዳስነት ከም ዘሕደራ ኮሪየር ዴሎ ስፖርት ኣፍሊጣ። ኣርሰናልን ቸልሲን ነቲ 85 ሚልዮን ፓውንድ ዝተተመነ ኣጥቃዒ ባየር ለቨርኩሰን ወዲ 22 ዓመት ጃማይካዊ ሊዮን ቤይለይ ይጥምትኦ ከም ዘለዋ ዴይሊ ኤክስፕረስ ኣፍሊጣ። ማንቸስተር ዩናይትድ ነቲ ካብ ናይ ኩሉ ግዜ ብሉጻት ተጻወትቲ ናይታ ጋንታ ዝኾነ ወዲ 53 ዓመት ኤሪክ ካንቶና ከም ኣምባሳደር ጌራ ኣብታ ክለብ ከተምጽኦ ትሓስብ ከም ዘላ ሚረር ኣፍሊጣ። ግጥማት ፕሪምየር ሊግ ዓዲ እንግሊዝ ክሳብ 30 ሚያዝያ ክዕጾ ምዃኑ ፈደረሽን ኩዕሶ እግሪ እንግሊዝ ብሓሙስ ኣብ ዝገብሮ ህጹጽ ኣኼባ ምውሳኑ ዝዝከር እዩ። እቲ ፈደረሽን ብዘይካዚ እቲ ውድድር ክሳብ መወዳእታ ወርሒ ሰነ ዝውዳኣሉ መንገዲ ከናዲ ከም ዝተሰማምዐ ብተወሳኺ ተፈሊጡ እዩ። ፈደረሽን ኩዕሶ እግሪ እንግሊዝ ኣቐዲሙ ግጥማት ፕሪምየር ሊግ ክሳብ 3 ሚያዝያ ዕጹው ኮይኑ ክጸንሕ ወሲኑ ምንባሩ ዝዝከር እዩ። ይኹን እምበር መልከፍቲ ኮሮና ቫይረስ ኣብ ብሪጣንያ ኣስታት 2500 በጺሑ ብምህላው እቲ ውድድር ንተወሳኺ 40 መዓልታት ዕጹው ኮይኑ ክጸንሕ ተገይሩ ኣሎ። ላዕለዋይ ተጸዋዒ ኩዕሶ እግሪ ኣብ ዝዘርግሖ መግለጺ፣ FA፣ ፕሪምየር ሊግ፣ EFL ከምኡውን ፕሮፌሽናል ውድድር ደቂ ኣንስትዮ ክሳብ 30 ሚያዝያ ክዕጾ እዩ። ፈደረሽን ኩዕሶ እግሪ እንግሊዝ ኣብቲ ዘውጽኦ መግለጺ ምስ ማሕበር ኩዕሶ እግሪ ኤውሮጳ ተሓባቢሮም ዋንጫ ኤውሮጳ ናብ 2021 ከም ዝሰጋገር ምግባሮም ናይ ውሽጢ ሃገር ውድድራት ንኽዛዝሙ ባብ ከም ዘርሓዉ ብተወሳኺ ሓቢሩ ኣሎ። ሕጋጋት ፈደረሽን ኩዕሶ እግሪ እንግሊዝ ዝኾነ ዓይነት ውድድር እንተደንጉየ ክሳብ 1 ሰነ ክውዳእ ኣለዎ እዩ ዝብል ነይሩ። ይኹን እምበር በዚ ኣጋጢሙ ዘሎ ኩነታት እቲ ፈደረሽን ዝኾነ ዓይነት ውድድር ክሳብ መወዳእታ ሰነ ዝዛዘመሉ ኩነታት ከናዲ ተሰማሚዑ ኣሎ። እዚ ውሳነ ወከልቲ ኩለን ጋንታታት ፕሪምየር ሊግ ብመንገዲ ቪድዮ ኮንፈረንስ ድሕሪ ዝገበርዎ ዝርርብ እዩ ተበጺሑ ዘሎ። ብመሰረት ናይቲ ፈደረሽን ሕጋጋት እዚ መድረኽ ክሳብ ሰነ 1 ክጸንሕ ዝኽእል እዩ ዝብል ነይሩ። ኣሰልጣኒ ኣርሰናል ሚካኤል ኣርቴታ ከምኡውን ናይ ክንፊ ኣጥቃዒ ክለብ ቸልሲ ካሎም ሆድሶን ኦዶይ ካብቶም በዚ ሕማም ዝተለኽፉ ኣባላት ኩዕሶ እግሪ ዓዲ እንግሊዝ ምዃኖም ድሕሪ ምፍላጡ፣ ቀዳማይ ሚኒስተር ናይታ ሃገር ቦሪስ ጆንሶን ኩሉ ኣብያተ ትምህርቲ ክዕጾ ከም ዝኣዘዘ ዝፍለጥ እዩ። በዚ ኸኣ መድረኽ ፕሪምየር ሊግ እዚ ሕማም ክሳብ ዝዝሕል ጸወትኡ ንፋልማይ ግዜ ድሕሪ ወርሒ ሰነ ክዛዝም ይኽእል እዩ ይበሃል ኣሎ። እዚ ዘይተሓስበ ኣጋጣሚ ንመድረኽ ፕሪምየር ሊግ ናብ ዘይተፈልጠ ግዜ ንክዛዘም ደሪኽዎ ኣሎ። ድሕሪ ኩሎም ኣካላት ኩዕሶ እግሪ ምርካቦም ኩሉ መድረኻት ክቋረጽ ተገይሩ እዩ። ዩሮ 2020 እውን ናብ 2021 ክሰጋገር ተገይሩ እዩ። እንተኾነ ግን ሊጋት ኤውሮጳ ንኩሎም ሰብ መዚ ፊፋ፣ ዩኤፋ፣ ወነንቲ ክለባትን ዳይሬክተራትን ተጻወትን ደገፍትን መዓስ ከም ዝዛዘም ሓርቢትዎም እዩ ዘሎ። እዚ ሕማም ካብ ዝመጽእ ምስ እንርኢ ዩሮ 2020 ናብ ዝቕጽል ዓመት ተሰጋጊሩ ኣሎ። ኮፓ ኣሜሪካ እውን ናብ ዝመጽእ ዓመት ምስግጋሩ ዘይተርፍ እዩ ዝመስል። ውድድራት ዋንጫ ክለባት ዓለም፣ ዋንጫ ኤውሮጳ ትሕቲ 21 ዓመት፣ እንግሊዝ እተእንግዶ ዋንጫ ኤውሮጳ ናይ ደቂ ኣንስትዮ ናብ ካልእ ግዜ ተሰጋጊሩ ኣሎ። እዚ ጥራሕ ኣይኮነን፣ ካልኦት ውድድራት እውን ናብ ካልእ ግዜ ተሰጋጊሮም ኣለዉ። ፈደሬሽን ኩዕሶ እግሪ ናይዚ ሃገር ድማ እዚ መድረኽ ክሳብ 30 ሰነ ንጸወትኡ ክዛዘም ተስፋ ገይሩ ኣሎ። እዚ ክኸውን ከሎ ግን ናህሪ ናይዚ ሕማም ምስ ዘቋርጽ እዩ። ናህሪ ናይዚ ሕማም ምስ ዘየቋርጽ ግን መድረኽ ፕሪምየር ሊግ መዓስ ከም ዝውዳእ ኣይክፍለጥን እዩ። እንተኾነ ግን ኣብዚ ግዜ እዚ ንምንታይ እያ 30 ሰነ ኣገዳሲት ዕለት ንመዛዘሚ ናይዚ ሊግ ኮይና ዝብል ሕቶ ናይ ግድን እዩ ክለዓል። መጀመርታ ዝመጽእ ከኣ ተጻወትቲ ኣብዚ ዕለት ኣትሒዞም እዮም ዝተፈላለዩ ሓደስቲ ውዕላት ምስ ዝተፈላለያ ክለባት ዝፍጽሙ። ኣብዚ ግዜ እዚ ድማ ክለባት ዝተፈላለየ መስርሕ ምስግጋር ተጻወትቲ ዝገብራ። ብዘይካዚ ክለባት ኣብዚ ግዜ እዚ ናይቶም ዝደልዮም ናይ ኩዕሶ እግሪ ቀረባትን ስፖንሰራትን ክሳብ 30 ሰነ ወዲኤን ካብ 1 ሓምለ ናብ ካልእ ውዕለን እየን ዝኣትዋ። ናይ መወዳእታ ድማ ክለባት ኤውሮጳ ክሳብ 30 ሰነ ዝኾነ ውድድራት ዛዚመን ናብ ዝቕጽል ዓመተ ውድድር ዝኾነ ዓይነት ጽልዋ ከየምጽኣለን ውድድራተን ኣቐዲመን ክዛዝማ ኣለዋ። በዚ ኸኣ እዛ ዕለት ናይ መወዳእታ ዕለት ናይ ኩለን ሊጋት ኮይና ኣላ። እዚ ካብ ኮነ ናይ ዝመጽእ ዓመተ ውድድር ውድድራት ኩዕሶ እግሪ መዓስ ክጅምር እዩ ዝብል ሕቶ። መድረኽ ፕሪምየር ሊግ ንክዛዘም ትሽዓተ ጸወታታት ተሪፉ ኣሎ። ምስ ናይ ግጥም ፍጻሜ ካራባኦ ካፕ፣ ግጥም ርብዒ ፍጻሜ FA ማለት እዩ፣ ንውድድራት ቻምፒየንስ ሊግን ዩሮፒያን ሊግን ገዲፍካ። ብሰሉስ ዩኤፋ ኣብ ዘካየዶ ኣኼባ ኣብ ዋንጫ ቻምፒየንስ ሊግን ዩሮፒያን ሊግን ኣተኪሩ እዩ ተኣኪቡ። በዚ ድማ ለበዳ ናይዚ ሕማም ዘቋርጽ ግጥም ፍጻሜ ዋንጫ ቻምፒየንስ ሊግ ን27 ሰነ፣ ዩሮፒያን ሊግ ድማ ን24 ሰነ ክካየድ ወሲኑ ኣሎ። ናብ መድረኽ ፕሪምየር ሊግ ምስ ንምለስ ካብ ግጥም ኣውዲቕካ ምሕላፍ ዋንጫ ቻምፒየንስ ሊግ ዘይተሰናበተት ማንቸስተር ሲቲ እታ ዝለዓለ ጸወታ ተሪፍዋ ዘሎ ክለብ እያ። 19 ጸወታታት ክተርፋ ከሎ ቸልሲን ማንቸስተር ዩናይትድን ከኣ ድሕሪ እዛ ክለብ ስዒበን 18 ጸወታታት ተሪፍወን ኣሎ። በዚ ጻዕቂ ጸወታታት ድማ ዩኤፋ ነቲ ኣብ ክልተ እብረ ዝካየድ ዝነበረ ግጥም ርብዒ ፍጻመን ፍርቂ ፍጻመን ዋንጫ ቻምፒየንስ ሊግ ናብ ሓደ እብረ ቀይርዎ ኣሎ። ካልእ ናይዚ ምቅይያር ጸወታ ድማ ኣብ ወርሒ ግንቦት መድረኽ መድረኽ ፕሪምየር ሊግ ከመይ ክኸውን እዩ ዝብል እዩ። ምናልባት እዚ ሕማም ምስ ዝዝሕል ተዓዘብቲ ናብ ሜዳ ናይ ምእታው መደብ ክሰልጥ ይኽእል እዩ። እንተዘይኮይኑ ከምቲ ኣብ ጸወታ መድረኽ ቻምፒየንስ ሊግ ፓሪስ ሴን ጀርሜን ኣንጻር ዶርትመንድ ዘካየደቶ ጸወታ እዚ መድረኽ ብዘይ ተዓዘብቲ እዩ ክካየድ። ብኡ መጠን ድማ ኣታዊታት ክለብ ክቋረጽ ተገዲዱ። በዚ ድማ መድረኽ ፕሪምየር ሊግ ኣብዚ ከምዚ ዝበለ ግዜ ጸወትኡ ተካይዱ እቲ ካብ መድረኽ ፕሪምየር ሊግ ጥራይ 3.3 ቢልዮን ፓውንድ ግብሪ ዝረክብ ዝነበረ መንግስቲ ዓዲ እንግሊዝ ክለባትን ኣብ ቁጠባዊ ቅልውላው ክኣትዩ እዮም። በዝን ካልእን ድማ መድረኽ ፕሪምየር ሊግ ይኹን ካልኦት ሊጋት ኤውሮጳ መዓስ ይጅምሩን መዓስ ይዛዝሙን ሕንቅልሒንቅሊተይ ኮይኑ ዘሎ። እምበኣርከስ ክቡራት ሰማዕትና ንሎሚ ዘዳለናዮ ዜናታት ስፖርት ውሽጢ ሃገርን ወጻእን ኣብዚ ዛዚምና ኣለና። ምሳኹም ዝጸናሕኩ ሄኖክ ዑቕባዝጊ፣ ሰሰናዩ።